أغلو تلفزيون إيرترايو كم يتمسيو زي خبركم تعذبتنا نلومي 4 ساعة شعات مشت استدلوا زينا ومساندو حيزنا بساعتنا ترخيبنا لنا ساعة سامية مساندو أنا نمكتالكم بخبر زعدم خالد محمد برهاني بقندنا تبتاتخ فيلم وانا صحفيها كوسه نتمهروا عبالات مبل 33 زوري هاجرا واغلوت سمينار اكايدوم ام حدار زوبا غاشباركا مس نبرتي 4 نوز زوباتات اتبار مدبات المعاد زتيوم اب نوز زوبا حغاز ديغاتاتن رهياتاتن امسسان هابتن سسا عبي استواصو يغبرالو اب صومال زناب بزصعب وحدغاتات زورد زلو عنوت زايدو اب عراقاوت كتما كربلا بستولى حزباو نعبي بوحدو 14 سلفنيات تقتيلهم وكلتي سمين كوريان أمريكان أبقربا مساي كرخبو مدب كم زلو تقاويحهم زرزر زينا وانا صحفي هاجراوي كونفدريشن سرحتنياتات إيرترا نتمهرو أبالات مبل 33 زوريا هاجراوا أغلقلوت سمينار كايدوم وكيل إيرينا موسي خيدانا نزدالو تصبصب فرطنا عندهم كتغربيا وانا صحف هاجراو كونفدريشن سرحتنياتات إيرترا أتو تخصت بايرة نتمهر عبالات مبل 33 زوري هاجراو أغلقوت قال سرحتنياتات إيرترا مسرح انتقات هاجر أب حدش مدرخن بزبلا رستي بخلت تحدار سمينار أكايدوم أتو تخصت نعم سرارتان ترام محبر أب جيزي قالسن دحرين بزرزر دحر مهاب بزعب عيون عياينتن بفلايام إنسياتن أبستاعتات تزرلو حدش مدرخن أتو كيرو سفيح مبريهيبوم الأمر ران هاكوسة بهجمن سياتا التروي بالتكتن زي تدفرن هاجر مهنات يزبلا أتو تخسته إذن خسمر نفس وقف زيجا هاجر كاوت تتصبي قدام كبركت كم زجبا بمتكاس بقع مويان فلتأتن زعت غمن سيئت غندك اللاس 5 خوان عبرهم نتراسا وعب هنتأت بهاجراو كبرتات زللا من السيد ملكت سفيح مبريه دحر مهاب دما أبتمرتم زيادة حيلهم هاجرن حزبن كاباتهم زتصبي وان مبركات أبرتعم كسرحو تلابيهم تمهارو بوغنم بابوان زودب سميناراتن استمهروتاتن امسفح بلطاتهم ازي حغازهم زخونه بمغلاص افراينت نمدنفع زحغوز حسابات تقريبهم ام حدار زوبا غاشواركا مسنبرتي نوز زوباتات موغولو دغه عوردتن منصوران اب تكبار مدبات لمعاتن اقداسنت معزاز تساتفو كومن زتيوم ابتي كاب 26 كساب 29 تقمتي ابتن وزوباتات زكايد عدتاتو ابرها غارزا طلبات حزب نمملاز تواددت كلات محبراوي اغلغلوت نممعبالن نمسفحن زسلاسل مدبات قصالو مخانو بمتكاز حصرتاتن نمملا حزب زوستو كوزدو صنحته بغصوتات موغيسوم غلط كلات سان وحلول طاقما غبو كنكنن حصرتاتن باغازي مملان كبلاشواخن زرايات قيسدما زخي غاتم حزب زوستو تبغصوتات بزحيل وهرت كقصلا زخاخيروم تتقامنت حبرته سبب تكلات محبراوي اغلغلوت بحفشه تكلات تمرت دما بفلاي كم تزدل كم زي عابي زحبره ابو ومبر بايتو زباغاش باركا اتو عثمان محمد علي بوغنو نزل من محياش ابو وعلاتات زوصو وشطاو حقاقات بغبو كسرحلهم تلابيوم تساتفت بوغنوم قصالنت تكلات محبراوي اغلغلوتات موحاسك غبرو صنحو استواصو كم زغصلو بمغلاص غداي ابداسات زمهر ابيات تمرتي وحدن صبتن ممهار خفلطات حصرت مدهانيت كمون شجر ستماي اغلغوت موغعزان مرخبيتاتن قولاحتا خغبرلو اتحساسيبام اب نوزو بحغاز ببوانو زتهانصا ديغاتاتن راهياتاتن شجر ستماي طريت نمفتح بمفتاح تحت بايتاو ماي بمهبتامن اب مسسان هبت انسسا عبي استواصو يغبرا خمزلوا غواسوتن حرستوتن حبيرام نساتهم ابزهبوا حبريتات ريتهم بقربا سوتيو ماي سعرن سلازرخبا صبو مهرتي هبوم كمزلوا بمحبار مبزحت ان دبتي ملأ سلازلوا غنا تحستو ماين كيغودل سكفتوم غليصوم ابتنو زوباك الى حرشاو مهندسنا انجينير مرحبو تسواي بوغنو اب 2008 اب محدار كبابي اونجلي انچناقن كبابي حرستاين سلسته رحياتات اب 2010 اب قروت نجارن شبقن اب 2013 عباي ديغا اب حشوراي اب 2018 اب كرمد حششاين عدفاكاين رحياتات كمزتانصا ابزو وانز دما اب غورديخن سقورن رحياتات يسرحا خمزلوا حبيروم انجينير مرحاو تسفايا موداتا تن رحياتاتن ديغاتاتن بسنكدبت زحزو كحزو زغبن تحستو ماي يحزا سلازي اللوا بحجز ماشينري نخصرغا قلاحتا خغبرلن بمزخار حزب بوغنو اب ماي قعتاتن كترتاتن زالاتاتن كسرح تلابيوم اب نوزو بحجز 11 رحياتاتن حنت عباي ديغان اللوا
ኩባንያ መጓዓዝያ ሓራት ካብ ዓዱ ኸላ ናብ ክሳድ ዒቃ ሓድሽ መስመር ብምኽፋት ኣገልግሎት ክህብ ጀሚሩ ብ28 ጥቅምቲ ኣብ ክሳድ ዒቃ ዝተገብረ ስነ ስርዓት ሓላፊ ኦፕሬሽን ናይቲ ኩባንያ አቶ ንጉሰ ገብረ ዝጋብር ኣብቲ 25 ኪሎ ሜትር መስመር ብ9 ናቕፋ ንትኬት ኣገልግሎት እትህብ ኣውቶቡስ ተመዲባ ከም ዘላ ገሊጹ ኣብቲ ከባቢ ዝርከባ 11 ዓድታቱን ተጠቀምቲ ከም ዝኾና ዝገለጸ ካብ ቤት ጽሕፈት ኩባንያ መጓዓዝያ ሓራት ዞባ ደቡብ አቶ ኣሕመድ ዲን ዓልሹም ቀጻልነት ናይቲ ኣገልግሎት ንኽወሓስ ህዝቢ ጽርግያ ኣብ ምክንኻን ከምኡውን ኣብ ምጽጋን ኣበርክቱ ክዕዝዝ ተላብዮም ኣብ ዞባ ጎልጅ ተሳታፍነት ኣብ ማዕድ ትምህርቲ ክብ ንምባል ዝሕግዝ ጎስጓሳት ኣብ ምምሕዳራት ከባቢ ኦም ሓጀር መንጉላ ኡንጉሌት ገርሰት ድሬሳን ሰለስተ ምምሕዳራት ከባቢ ሓውሲ ከተማ ጎልጅን ተኻይዱ እቲ ጎስጓሳት ደቆም ናይ ዘይሳትፉ ወለዲ ሽግራት ኣለሊኻ ፍታሕ ንምንዳይ ዝዓለመ ምዃኑ ዝጠቐሰ ኣመሓዳርቲ ዞባ አቶ ደሴ ዘርኢ ሚካኤል ብዝሓየለ ክድፍኣሉ ምዃኑ ሓቢሮም ኣብ ዝተፈላለዩ ከባቢታት ናይቲ ትምህርቲ ትካላት እኳ እንተተዋደደ ቁፅሪ ናይቶም ኣብ ትምህርቲ ዝሳተፉ ቆልዑ ግን ኣዝዩ ትሑት ምዃኑ ዝገለጹ ኣካየድቲ ናይቲ መደብ እቲ ጎስጓሳት ብቐንዱ ኣብተን ውሕድ ቁፅሪ ተምሃሮ ዘለዎን ምምሕዳራት ከባቢ ከም ዝተኻየደን እወታዊ ውፅኢት ከም ዝተረኽቦን ኣፍሊጦም ወለዲ ቦጎኖም ኣብ ግዝያዊ ዳሳት ንዘምህራ ከምኡውን ናይ ሰደቃታትን ካልእ መሳለጥያታት ትምህርትን ሕፅረትን ዘለወን ትካላት ትምህርቲ ፍሉይ ኣቓልቦ ክገብረለን ብሰንኪ ማሕበር ቁጠባዊ ፀገማት ደቆም ካብ ማዕዲ ትምህርቲ ዘቋርፁ ስድራቤታት ድማ ተለልዮም ሓገዝ ክግበረሎም ተላብዮም እዚ ከምዚ ኢሉ እንከሎ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ጎልጅ ን50 ጽጉማት ተምሃሮ ናይ ናውቲ ትምህርቲ ደገፍ ገይሮም ተጸዋዒት ናይቲ ቤት ጽሕፈት ወይዘሮ ዳሃብ ዮሴፍ ብሰንኪ ቁጠባዊ ሽግር ጽጉማት ወገናት ካብ ማዕዲ ትምህርቲ ከይሳነኸሉ ዝግበር ዘሎ ኣበርክቶ እወታዊ ኣስተዋጽኦ ይርከቡ ከም ዘሎ ገሊጻ ኣብ 15 ምምሕዳራት ከባቢ ዞባ ጾሮና ከም መቐጸልታ ናይቲ ንጽጉማት ወገናት ብሓፈሻ ንስድራ ስዋዕት ድማ ብፍላይ ንምሕጋዝ ዝሰላሰል ማእቶታዊ ስራሕ ካብ 21 ጥቅምቲ ጀሚሩ ወፈራታት ምእካብ ዝበጽሐ ዘራእቲ ይካየድ ኣሎ ኣብቲ ዕማም ነበርቲ ኣባላት ሓይልታት ምክልኻል ሰራሕተኛታት መንግስትን ተምሃሮን ኣድማዒ ኣበርክቶ ይገብሩ ከም ዘለዉ ወኪል ኤሪና ሓቢሮም እቲ ወፈራታት ኣካል ብሓፈሻ ጣፍ ስገምን ስርናይን ድማ ብፍላይ ቀዳምነት ተዋሂቦ ከም ዘሎ ክፍለጥ ተኻኢሉሎም ሎም ዓመት ብዝነበረ ህጡር ክራማት ኩነታት ዘራእቲ ኣብ ደሓን ከም ዘሎ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ዞባ አቶ ሃብትሽ ተኽለ ብርሃን 7300 ሄክታር መሸላ 3700 ሄክታር ጣፍ 2700 ሄክታር ዳጉሻ 360 ሄክታር ስገም 240 ሄክታር ዕፉን 200 ሄክታር ጥረታት 180 ሄክታር ስርናይ ኣስታት 65 ሄክታር እንጣጢዕ ብድምር ኣስታት 15000 ሄክታር ከም ዝተዘርአ ገሊጹ ዜናታት ውሽጣ ሀገር በዝፈጺምና ኣለና ንዜናታት ወጻኢና ክንምለስ ሰናጽ ዜና ወጻኢ ኣብ ዞባ ምብራቕ ኣፍሪቃ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 1 ሚልዮን ሰባት ብኣሉታት ተጸልዮም ከም ዘለዉ ኣብ ዝግለጸሉ ዘሎ እዋን ኣብ ሶማል ጥራይ ዛጊት ኣስታት 10ታት ሰባት ከም ዝሞቱን ልዕሊ 270,000 ብዘይ መጽለሊ ከም ዝሰረፉን ተጋዊሖም ብዘይካዚ ሓያሎ ኣባይቲ ትሕቲ ቅርፂ መጓዓዝያ ማዓስከራት ተመዛበልትን ካልእን በቲ ዕልቕልቕ ከም ዝዓነወ ሰመዝቲ ሃገር ኣፍሊጦም ንከተማ በለድ ወይን ሰንጢቁ ዝሓልፍ ፈለግ ሸበሌ መሊኡ ብምፍሳሱን ንዋታውን ኣከባቢያውን ዕንወት ከም ዘውረደ ዝጠቐሱ ጸብጻባት እቲ ዕልቕልቕ ዛጊት ከም ዘይሃደ ይረድኡ ኣብ ዝሓለፈ ሰሙን ብሰንኪ ዝተኸስተ ጋሻ ውሕጅ በቲ ፈለግ ትጓዓዝ ዝነበረት ጃልባ ብምጥሓላ ልዕሊ 10 ሰባት ከም ዝሞቱ ይዝከር ኣብ ህንዳዊ ውቅያኖስ ተኸሲቱ ዘሎ ብዲፖል ዝፅዋዕ ንኤልኒኖ ዝመሳሰል ኩነታት ኣየር ኣብዚ ዓመት ኣብ ዝለዓለ ጡር ዝበፂሑ ከም ዘሎ ዝሕብሩ ኣህጉራውያን ትካላት ሜቴሮሎጂ እዚ ድማ ኣብ ሰፊሕ ክፋል ምብራቕ ኣፍሪቃ ብርቱዕ ዝናብን ካልእ ዘይንውር ኩነታት ኣየርን ፈጢሩ ምህላው ይጠቕሱ ኩነታት ኣየር ዲፖል ካብ ህንዳዊ ውቅያኖስ ዝተበገሰ ምዉቕ ጠሊ ዝሓዘ ንፋስ ናብ ውሽጢ መሬት ገጹ ኣብ ዝጓዓዘሉ ዝፍጠር ኩነታት ኣየር ክኸውን እንከሎ እቲ ጠሊ ኣብ ምብራቕ ኣፍሪቃ ብርቱዕ ዝናብ ናይ ምውራድ ተኽእሎታት ከም ዘለዎ ክኢላታት ተዓውዲ ይሕብሩ እቲ ኩነታት ኣየር ብዝፈጠሮ ብርቱዕ ዝናብን ሳዕቤናቱን ድማ ደቡብ ሱዳን ሶማልን ኬንያን ተን ሕልፊ ካልኦት ሃገራት ዝተሃስያ ምዃንን ጸብጻባት ይሕብሩ بسلست حدار مشت ኣብ عراقيت ከተማ ካርባላህ ብዝተወልዐ ህዝባዊ ናዕቢ ኣብ መንጎ ሰልፈኛታትን ኣባላት ጸጥታን ግጭት ከም ዝተኸስተ ማዕከና ዜና ቃሊሕን
በትግጭት በውሕዱ 14 ሰልፈኛታት ከም ዝተቀትሉን ልዕሊ 800 ካልኦት ከም ዝቆሰሉን ንሰመዚ ጸጥታን ትካላት ጥዕናን ብምጥቃስ ተማዕከናት ዜና ሓቢረን ብኣማይት ዝቆጸሩ ሰልፈኛታት ኣብ ጎደናታት ብምውጻእ ኢራን ኣብ ሃገሮም ተካይዶን ዘላ ቁሉዕ ምትእትታው ዘለዎም ተቃውሞ ኣብ ዘስምዕሉ ዝነበሩ እዋን ኣብታ ከተማ ናብ ዝርከብ ህንጻ ቆንስል ኢራን ብሓይሊ ከኣትዋ ኣብ ዝፈተንሉ ሓይልታት ጸጥታ ከም ዝተኮስሎም ሰመዚ ጸጥታ ኣፍሊጦም ኣለዉ እቶም ሰልፈኛታት ነቲ ህንጻ ከቃጽልዎ ከም ዝፈተኑ እዮም እቶም መዚ ዝሕብሩ እዚ ካብ ዝጅምር ዝሓለፈ ወርሒ ጥቅምቲ ኣትሒዙ ኣብ ከተማ ባግዳድን ካልኦት ዓበይቲ ከተማታትን ኢራቅ ዝካየድ ዘሎ ህዝባዊ ተቃውሞታት ነቲ ኣብታ ሃገር ንዝሓለፈ 2 ዓመታት ሰፊኑ ዝጸንሐ ተዛማዲ ሰላም ዘሪግዎ ከም ዘሎ ዝሕብሩ ጸብጻባት ነቲ ሃገር ናብ ሃይማኖታውን ቀቢላውን ፍልይ ዝጠንቁ ግጭት ከይሸማ ዘስግእ ኮይኑ ምህላው ይእምቱ ቀዳማይ ሚኒስተር ኢራቅ ዓድል ዓብዱል ማህዲ ብ4 ሕዳር ኣብ ዘስምዑ መደረ ሰልፈኛታት ዝጠልብዎ ዘለው ቁጠባውን ማሕበራውን ምምሕያሽ ንምትእትታው ዝኽእል ፖሊሲታት ከም ዘተኣታቱ እኳ እንተተመባጽዐ ሰማዒ ክረክብ ከም ዘይከኣለ እዩ ዝቃላሕ ዘሎ ሰልፈኛታት ፖለቲከኛታትን ሰመዝን ሃገሮም ብልሽዋትን ክመርሑ ዘይበቕዑን ምዃኖም ብምግላጽ ጠቕሊሎም ክእለዩ እዮም ዝጽውዑ ዘለው መንግስቲ ሰሜን ኮርያ ንጉዳይ ሓውሲ ደሴት ኮርያ ብዲፕሎማሲያዊ መዳይ ንምፍታሕ ዝግበር ጻዕርታት ውድዓዊ ውጽኢት ክርከቦ ክሳብ መወዳእታ ናይዚ ዓመት ኣቐሚጥዎ ዘሎ ናይ ግዜ መቓን እናተቃረበ ኣብ ዝመጻሉ ዘሎ ግዜ ኣብ መንጎ ወከልቲ ሰሜን ኮርያን ኣሜሪካን ኣብ መፋርቕ ናይዚ ወርሒ እዚ ተወሳኺ ርክብ ክካየድ መደብ ከም ዘሎ ይጋወሕ ኣሎ ሃገራዊ ወኪል ጸጥታ ደቡብ ኮርያ ንዝሃቦ ጸብጻብ ዝምልከት ወኪል ባይቶ ደቡብ ኮርያ ብ4 ሕዳር ኣብ ዝሃቦ ሓበሬታ እቲ ናይ ግዜ መቓን ከይተዛዘመ ኣብ ሓደ ርጡብ መዕለብ ንምብጻሕ ብሸነኽ ሰሜን ኮርያን ደቡብ ኮርያን ልዑል ድልየት ከም ዘሎ ኣነጺሩ ፕሬዚደንት ትራምፕን ፕሬዚደንት ኪምን ኣብ ዝሓለፈ ወርሒ ለካቲት ኣብ ቪየትናም ድሕሪ ዘካየድዎ ቀጥታዊ ርክብ ተቋሪጹ ዝጸንሐ ዲፕሎማስያዊ ዝርርብ ሓውሲ ደሴት ኮርያ ኣብ ዝሓለፈ ወርሒ ሰነ ኣብ ዶባት ክልቲአን ኮርያታት ኣብ ዘካየድዎ ተወሳኺ ቀጥታዊ ርክባት ዳግማይ ክጅምር ምርድኦም ይዝከር እንተኾነ ግን ክሳብቲ ኣብ ዝሓለፈ ወርሒ ጥቅምቲ ኣብ ከተማ ስቶክሆልም ሽወደን ዝተኻየደ ርክብ ወከልቲ ክልቲአን ሃገራት ዝተገብረ ዲፕሎማስያዊ ምንቅስቓስ ኣይጸንሐን እቲ ኣብ መንጎ ወከልቲ ክልቲአን ሃገራት ዝተኻየደ ርክብ እውን እንተኾነ ብዘይፍረ ብምብታኑ መጻኢ ናይቲ ዲፕሎማስያዊ ጻዕሪ ኣብ ሓደጋ ወዲቑሎ ብመሰረት ኣፈኛ ባይቶ ደቡብ ኮርያ ፕሬዚደንት ኪም ጆንግ ኡን ኣብ ዝመጽእ ወርሒ ታሕሳስ ምስ ፕሬዚደንት ዶናልድ ትራምፕ ተወሳኺ ቀጥታዊ ርክብ ንምክያድ ውጥን ከም ዘለዎ ሃገራዊ ወኪል ጸጥታ ደቡብ ኮርያ ይእምት ቱርኪ ኣሲራቶም ንዘላ ኣባላት ዕጡቕ ጉጅለ ዳዕሽ ንናብ ሃገሮም ክትሰዶም ምዃና ሓቢራ ዛጊት ቁጽሮም ዘይጠቐሰቶም ብርክት ዝበሉ ኣባላት ናይቲ ሽበራዊ ጉጅለ ቀይዳ ከም ዘላ ዝጠቐሰት ቱርኪ ኣብ ዝሓፀረ ግዜ ነንዳ ዓዶም ክትሰዶም ምዃና ሚኒስትሪ ውሽጣዊ ጉዳያት ሃገር ብ3 ሕዳር ኣብ ዘውፅኦ መግለፂ ኣፍሊጡሎም ኣብ ዝሓለፈ ቀረባ ዓመታት ኣማኢት መንእስያት ሃገራት ኤውሮጳ ምስቲ ኣብቲ ዞባ ማእከላዊ ምብራቕ ዝንቀሳቐስ ዕጡቕ ዳዕሽ ከም ዝተጸንበሩ ዝሕብሩ ጸብጻባት ንሃገራቶም ጸጥታዊ ስጋት ክፈጥሩ ከም ዝጸንሑ የረዱ ቱርኪ ኣሲራቶም ንዘላ ኣባላት ናይቲ ዕጡቕ ጉጅለ ናብ ዓዶም ናይ ምምላስ ውጥን ተግባራዊ እንተገይራቶ እቲ ስጋት መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይእምቱ ኣብ ዞባ ማእከላዊ ምብራቕ ክንቀሳቐስ ዝጸንሐ ሽበራዊ ጉጅለ ዳዕሽ ከም ዝተዳኸመ እኳ ይሕበር እንተሎ ብደረጃ ዓለም ዝፈጥሮ ጸጥታዊ ስጋት ግና ከም ዘይጎደለ ይጥቀስ ኣብ ርእሰ ከተማ ኒው ዴልሂ ናይ ህንዲ ተኸሲቱ ብሰንኪ ዘሎ ጽዑቕ ብከለ ኣየር ኣብያተ ትምህርትን ካልኦት ብርክት ዝበላ ወሃብቲ ኣገልግሎት ትካላትን ንግዚኡ ክዕፀዋ ትእዛዝ ተመሓላሊፉ እቲ ብከላ ኣብ ውሽጢ ዝሓለፈ 3 ዓመታት ኣብታ ከተማ ካብ ዝተኸስተ ተመሳሳሊ ተርእዮታት ዝኸፍአ ምዃኑ ዝሕብሩ ሰመዚ ህንዲ ነበርቲ መዓልታዊ ምንቅስቓሳቶም ከጉድሉ ኣተሓሳሲቦም ኣለዉ በቲ ተርእዮ ሚልዮናት ህንዳውያን ምስ ብከላ ኣየር ብዝተሓሓዝ ሕማማት ብኣሉታ ክጽለዉ ተኽእሎታት ከም ዘሎ ክኢላታት ጥዕና ስጋቶም ይገልጽሎም መንግስቲ ህንዲ ኣብታ ከተማ ዝኽሰት ብከላ ንምግታእ ስጉምታት ክወስድ ከም ዝጸንሐ እኳ ይገልጽ እንተሎ ዝጥቀስ እወታዊ ለውጥታት ከም ዘይተረኣየ ጸብጻባት የረዱ ብመሰረት ጸብጻባት ውድብ ጥዕና ዓለም ዝለዓለ ብከላ ካብ ዝረኣየለን 15 ከተማታት ዓለም እተን 14 ከተማታት ናይ ህንዲ እየን ኣሜሪካ ስነፍልጠታውን ቴክኖሎጂያውን መሳርሒታት ዝሓዘት መንኮርኮር ብ3 ሕዳር ናብ ኣህጉራዊ መደበር ጠፈር ወንጪፋ ዕላማቲ ተልእኾ መቐጸልታ ናይቲ ኣብ መስርሕ ህንጸት ንዘሎ መደበር ንምዝዛም ክካየድ ዝጸንሐ ጉዕዞታት ምዃኑ ተገሊጹ እዛ 3700 ኪሎግራም ዝኽብደቱ መሳርሒታት ሒዛ ካብ ቨርጂንያ ዝነቐለት መንኮርኮር ሎሚ 4 ሕዳር ናብ ኣህጉራዊ መደበር ጠፈር ክትበጽሕ ትጽቢት ይግበረላ
بلعلي $100 مليون زهن الزلو هقراو مدبر طفر كاب تخزازو ملز توطنا غزي ندحريت كم تغوتيو سحبر زي خبركم تخطاتلتنا نلوم شت استدالو زينا بستفصيم الله من صرفو مدبات ايري تي في خنقرفكم بوغنا برومشت